ፊልምና ዝጅምር ኣብ ሓደ ፑና ዝተባህለ ከተማ እዩ። ሓደ ኣብዚ ከተማ ዝነብር ሓረስታይ ማንቲለ ኣብ ግራቱ ኣትያቶ ብሽጉጥ እንዳሃደና ከሎ ንሪኦ እሞ፣ ልክዕ እዚ ሓረስታይ ብረቱ ዓሚሩ ምስ ተኮሰ ትርኢትና ናብ ካልእ ቦታ ናይ ፑና ይቕየር። ሽዑ ንሓደ ኣካሽ ዝተባህለ ዓይነ ስውር ክንሱ ብሉጽ ናይ ፒያኖ ክእለት ዘለዎ መንእሰይ ንርኢ እሞ፣ በይኑ ከም ዝቕመጥን እንተኾነ ግን ኣብ ዕለታዊ ናብርኡ ወላ ሓንቲ ከም ዘይጽገም እውን ነስተውዕል። ኣካሽ ኩሉ ግዜ ሓደ ዘሸግሮ ቆልዓ ነይሩ። እዚ ቆልዓ ኣካሽ ዓይነ ስውር ምዃኑ ስለ ዘይኣምን ዝነበረ፣ ዝተፈላለየ ናይ ቆልዓ ሽርሕታት እንዳገበረ ወትሩ ክሽግሮ ከሎ ንርእዮ። ሓደ መዓልቲ ድማ ናብ ሓደ መሸጣ ናይ ሙዚቃ መሳርሒ ድኳን ይኸይድ እሞ፣ ዋና ናይቲ ድኳን ዘጋጠመካ ስንክልና ካብቲ ትፈትዎ ሞያ ክፈልየካ ስለ ዘይከኣለ ብጣዕሚ እየ ኣድኒቐካ። ስለዚ ኸኣ ኣብ ቀረባ ግዜ ኣብ ለንደን ኬድካ ከም ትሰርሕ ክገብር እየ ብምባል ክተሓባበሮ ከም ዝኾነ ይነግሮ። ቀጺልና ድማ ንሓደ ካብቶም ገዳይም ናይ ቦሊውድ ተዋሳእቲ ፕራማ ሲምሃ ዝተባህለ ንላለ። በዓልቲ ቤቱ ንፕራማ ሲሚ ትበሃል ክትከውን ኮላ፣ ወላ እኮ ብዙሕ ሰብ በቲ ናይ ዕድሚኦም ፍልልይ ኣብ ሓዳሮም ብዙሕ ግርጭት እዩ ዘለዎም ኢሉ ይሓምዮም እንተነበረ፣ ፕራማ ግን ሰላማዊ ህይወት ከም ዝነብር እዩ ዝዛረብ። ብጀካ ሲሚ ድማ ካብታ ቀዳመይቲ ሰበይቱ ዝወለዳ ፕራማ ዳኒ ዝተባህለት ውላድ ኣላቶ። ዳኒ ምስኦም ስለ ዘይትነብር ድማ ኩሉ ግዜ ብቪድዮ ደዊላ ደሃዮም ክትገብር ኮላ ንርኢ። ኣብቲ ሓደ ድማ ኣካሽ ሓደ መዓልቲ ጽርግያ እናተሳገረ ከሎ ሓንቲ ጓል ብሞተር ትሃርሞ እሞ፣ እዛ ሶፊ ዝተባህለት ጓል ንሓደ ዓይነ ስውር ኣብ መንገዲ ብምህራማ ኣዝያ ስለ ዝተጠዓሰት ንኣካሽ ምሳሕ ትጋብዞ እሞ፣ ሽዑ ኣካሽን ሶፊን ብሓደ እንዳተመስሑ ከለዉ ከዕልሉ ይጅምሩ እሞ፣ ኣካሽ ፒያኖ ከም ዝሃርም ምስ ነገራ፣ ሶፊ ኣካሽ ኣብቲ ናይ ኣቦኣ ሬስቶራንት ፒያኖ ንክጻወት ምስኣ ትወስዶ። ንምሸቱ ግን ሓደ ዘገርም ነገር ንርኢ። ንሱ ኸኣ ኣካሽ ኣብ ብሌን ዓይኑ ዘእትዎ መሸፈኒ የውጽኦ እሞ፣ ኣካሽ ዓይነ ስውር ከም ዘይኮነን እንተኾነ ግን መሸፈኒ ገይሩ ዓይነ ስውር ከም ዝመስል ንርኢ። ኣካሽ ንምንታይ ከምዚ ይገብር ነይሩ እንተኢልና ድማ፣ ንሱ ዓይነ ስውር ኮይኑ ፒያኖ ኣብ ዝሃርመሉ ግዜ ኣብ ናይ ሙዚቃ ዓለም ድማ መመሊሱ ንኽመራመር ስለ ዝገብሮን እዩ። ንጽባሒቱ ድማ ኣካሽ ምስ ሶፊ ተተሓሒዞም ብወግዒ ስርሑ ንኽጅምር ናብቲ ናይ ኣቦኣ ንሶፊ ሬስቶራንት ይኸዱ እሞ፣ ኣብኡ ከይዱ ኣካሽ ፒያኖ ብዝሃርመሉ ሰዓት ድማ ኩሉ እቲ ህዝቢ ተመሲጡ ክሰምዖ ከሎ ንርኢ። ከምኡ እውን ኣብቲ ሬስቶራንት ፕራማድ ከም ዘሎ ንሪኦ እሞ፣ ናቱን ናይ ሲሚን ናይ ኣኒቨርሳሪ በዓል ንጽባሒቱ ስለ ዝነበረ ኣካሽ መጺኡ ኣብ ገዝኡ ንኽሃርመሉ ይነግሮ እሞ፣ ኣካሽ እውን ብኡ ንብኡ ተሰማሚዑ ፕራማ ንገዝኡ ይብገስ። እዚ ተዋሳኣይ ግን ንሲሚ ሰበይቱ ሳርፕራይዝ ክገብራ ስለ ዝደለየ ጽባሕ ካብ ከተማ ክወጽእ ከም ዝኾነ ይነግራ። ኣኒቨርሰሪኦም መዓልቲ ሰብኣያ ካብ ከተማ ይወጽእ ብምህላዉ፣ ሲሚ ወላ እኳ ኣዝያ እንተሓረቐት፣ ሰብኣያ ማዕረ ክንደይ ቢዚ ምዃኑ ስለ ዝርድኣ ግን ብዙሕ ኣይተገደሰትሉን። ንምሸቱ ድማ ኣካሽ ንገዝኡ ምስ ተመለሰ፣ ኣብ መንገዶም ዝናብ ኣሸጊርዎም ስለ ዝነበረ፣ ሶፊ ምስኡ ናብ ገዝኡ ከም ዝተማልኣ ንርኢ። ክዳውንታ ክትቅይር ከላ ድማ ኣካሽ ክስከፍ ይጅምር። ምስ ግዜ ግን ክልቲኦም ኣዝዮም እንዳተላመዱን እንዳተፋተዉን ስለ ዝመጹ፣ ሓደ መዓልቲ ብሓንሳእ ክሓድሩ ከለዉ ንርኢ። ንጽባሒቱ ኣካሽ ከምቲ ፕራማድ ዝሓበሮ ናብ ገዛ ናይ ዝተዋሳኣይ ይመጽእ እሞ፣ ሰበይቱ ሲሚ ከፊታ ድማ ፕራማድ ካብዚ ከተማ ወጺኡ ስለ ዘሎ ካልእ መዓልቲ ተመለስ ትብሎ። ኣካሽ ግን ሎማዓንቲ ኣኒቨርሰሪኹም ስለ ዝኾነ ብመደብ እዩ ናብዚ ንኽመጽእ ቆጺርኒ ይብላ እሞ፣ ከምዚ ኢሎም ክልቲኦም እንዳተጨቓጨቑ ከለዉ ድማ ሓንቲ ጎረቤቶም ዓባይ ሰበይቲ ዘረብኦም ሰሚዓ ንደገ ትወጽእ። ሲሚ ድማ ነዛ ሰበይቲ ተሰኪፋ ንኣካሽ ናብ ውሽጢ ገዛ ተእትዎ እሞ፣ ኣካሽ ጽቡቕ ገይሩ ፒያኖ ክሃርም ምስ ጀመረ፣ ሲሚ ድማ ጽቡቕ ክትዘናጋዕ ኮላ ንርእያ። ኣብ መንጎ ግን ኣካሽ ናይ ሓደ ሰብ ሬሳ ደም እንዳፈሰሶ ይርኢ እሞ፣ በዚ ሰንቢዱ ድማ ኣብቲ ኣተሃራርማ ፒያኖኡ ቁሩብ ክጋገ እንተጀመረ፣ ደሓር ግን ናብ ኣእምሮኡ ተመሊሱ ሲሚ ናይ ልባ ክሳዕ ትሕጎስ ጽቡቕ ገይሩ ይሃርመላ። ብድሕሪ እዚ ናብ ሽቓቕ ውሰድኒ ይብላ እሞ፣ ኣብ መንገዲ ድማ እቲ ሬሳ ናይቲ ናብዚ ገዛ ዝዓደሞ ፓራማድ ምዃኑ የርኢ። ካብኡ ዝገደደ ድማ ኣካሽ ናብቲ ሽቓቕ ምስ ኣተወ፣ እቲ ንፕሪማድ ዝቐተሎ ሰብ ሽጉጡ ከጸራሪ ይጸንሖ እሞ፣ እንተኾነ ግን ሕጂ እውን ኣካሽ ዝኾነ ዓይነት ምልክት ከየርኣዮም ተመሊሱ ፒያኖ ምህራም ይቕጽል። ኣብዚ ሰዓት እዚ ድማ ትርኢትና ብዝኽሪ ንድሕሪት ይመልሰና እሞ ሲሚ ነዚ ዓንተቦ ሽጉጥ ከጸራሪ ዝረኣናዮ ወድን ገለ ሕቡእ ርክብ ከም ዘለዎም ንርኢ። ፕሪማድ ድማ ሕማቕ ኣጋጣሚ ኮይኑ ድማ ፕሪማድ ይረኽቦም እሞ በዚ ድማ ምስጢሮም ምእንታን ክዕቀበሎም ኢሎም ንፕሪማድ ከም ዝቐተልዎ ንርዳእ። ብድሕሪ እዚ ኣካሽ ፒያኖ እንዳተጻወተ ከሎ እዞም ክልተ ቀተልቲ ሰብ ድማ ነቲ ሬሳ ጸራርዮም ኣብ መወዳእታ ድማ ሲሚ ፕሪማ ንገዛ ከም ዝመጸ ጌራ ድራማ ትፈጥር እሞ ንኣካሽ ድማ ኪድ በቃ ይዕረፍ ብምባል ከተፋንዎ ኮላ ንሪኣ። ብድሕሪ እዚ ኣካሽ ኣብ ሓደ ቦታ ኮፍ ኢሉ እንታይ ክገብር ከም ዘለዎ ምስ ነብሱ እንዳተዘራረበ ከሎ ሓንቲ ሳኩ ዝተባህለት ሸቃጢት ሎተሪ ናብኡ መጺኣ እንታይ ክሕግዘካ ትብሎ እሞ ንሱ ኸኣ ባጃጅ ንኽትጽውዓሉ ምስ ነገራ ብኡ ንብኡ ሓደ መርሊ ዝተባህለ በዓል ባጃጅ መጺኡ ንኣካሽ ናብ መደበር ፖሊስ ይወስዶ። ሽዑ ኣካሽ ነቲ መርማሪ ፖሊስ ዝረኣዮ ኩሉ ክነግሮ እንዳበለ ከሎ እቲ ሞኖሃር ዝተባህለ ሓላፊ ናይቲ መደበር ይመጽእ። ብኡ ንብኡ ድማ ኣካሽ ሜኖሃር እቲ ናይ ሲሚ ውሽማ ምዃኑ ይርድኦ እሞ ውሽጡ እንዳተረበሸ ነኖ ብዛዕባ ዝሞተት ድሙ እየ ከመልክት መጺአ ብምባል ድሙ ሰብ ከም ዝቐተለሉን ብጣዕሚ ይፈትዋ ስለ ዝነበረ ድማ ቀታሊኣ ንኸምጽሉ ይሓቶም እሞ ዘረባ ናይ ኣካሽ ፈጺሙ ክኣምኖ ዘይከኣለ ሜኖሃር ግን እስከ ንዓ ናይ ገዛኻ ርእየኒ ብምባል ናይታ ድሙ ዓሸራ ዝወስድ መሲሉ ናብ ገዛ ናይ ኣካሽ ይኣቱ እሞ ኣብኡ ድማ ንኣካሽ ካራ እንዳሰንደወ ብዙሕ ግዜ ይርእን ይርእን ክፍትኖ ከሎ ንሪኦ። ኣካሽ ድማ ዕድል ገይሩ ዝኾነ ዓይነት ምልክት ስለ ዘይሃቦ ሜኖሃር ኣካሽ ኣይርእን ኢሉ ይድምድሞ። ብድሕሪ እዚ ኣካሽ ኣብ ጥርጣረ ናይ በዓል ሲማ ምእንታን ከይኣቱ ብኡ ንብኡ ናብ ስርሑ ኸይዱ ፒያኖ ክጻወት ከሎ ንሪኦ። ከምኡ እውን ሲሚ ምስ ሓደ ጋሻ ኣብቲ ኣካሽ ዝሰርሓሉ ሬስቶራንት መጺኣ ክትድረር ኮላ ንሪኣ እሞ ነቶም ኣብቲ ሬስቶራንት ዝነበሩ ሰባት ድማ ሰብኣያ ንመገሻ ካብዚ ከተማ ወፂኡ ከም ዘሎ ትነግሮም። ንጽባሒቱ ድማ ዜና እቲ ገዲም ተዋሳኣይ ፕሪማድ ኣብ መንገዲ ብሰረቕቲ ተቐቲሉ ብምባል ሚድያታት ናይቲ ዓዲ ክዛረባሉ ይጅምራ። ኣብ መኪና ናይ ፓራማድ ድማ ናይ ወርቂ ሰዓቱን ካልእ ክቡር ገንዘቡን ተሰሪቑ ከም ዝጸንሐ ይንገር። እቲ ዘሕዝን ነገር ከኣ ሜኖሃር ኣዛዚ ፖሊስ ስለ ዝኾነ እዚ ጉዳይ ናይ ፓራማድ ምስጢሩ ምእንታን ከይፍለጥ ባዕሉ ይሕዞ እሞ ንኸምስል ግን ንሲሚ ከምኡ እውን ንፓራማድ ጓሉ ዝኾነት ዳንን ንኣካሽን ናይ ቃል ምርመራ ይገብረሎም። ቀታሊት ኣቦኣ ምዃና ዘይፈለጠት ዳኒ ንሲሚ እዚ ቀታሊ ኣቦይ ግድን ክንረኽቦ ኣለና ብምባል ክሳዕ መወዳእታ ክጽዕሩ ከም ዘለዎም ትነግራ እሞ ከምዚ እንዳበለት ኮላ ብእዝና ዝሰምዓ ዘሎ ኣካሽ እቲ ሓቂ ክነግራ ወላ እኮ እንተደለየ እንተኾነ ግን ንዕኡ እውን ዕጫ ናይ ፓራሞድ ምእንታን ከይበጽሖ ንግዜኡ ስቕ ክብል ይመርጽ። ብድሕሪ እዚ ናይ ፓራሞድ ቀብሪ ኣኺሉ ኣብቲ ቀብሪ ድማ ጎረቤቶም ንበዓል ሲሚ ዝኾነት ሚስስ ሲዛ ኣካሽ ፓራሞድ ቅድሚ ምማቱ ኣካሽ ናብቲ ገዛ ክመጽእ ሪኣቶ ስለ ዝነበረት ንፖሊስ ከይዳ ነዚ ዓይነ ስውር ወዲ ድዑይ ጌርኩም ምርመራ ተትገብሩሉ ዝሓሸ እዩ። ምኽንያቱ ፓራማድ ቅድሚ ዝሞተላ ዕለት ኣብቲ ገዛ ክመጽእ ርእዮ ነይረ ብምባል ኣካሽ ገለ ነገር ከም ዝፈልጥ ትነግሮም እሞ ኣብዚ ጉዳይ ንሚስስ ሲዛ ፖሊስ ጥዑይ ገይሮም እንድሕር ሓቲቶማ ክፍድሖ ከም ዝኽእሉ ዝተረድኣ ሲሚ ድማ ነዛ ዓባይ ሰበይቲ ጎረቤታ ሓሚመ ኣለኹ ሓግዝኒ ብምባል ናብቲ ጫፍ በረንዳ ተምጽኣ እሞ ኣብኡ ድማ ደፊኣ ብምውዳቕ ብኡ ንብኡ ንሚስስ ሲዛ እውን ትቐትላ። መርገም ድዩ ምረቓ ክርድኣካ ብዘይክእል ኣጋጣሚ ድማ ኣካሽ ሕጂ እውን ካልኣይ ግዜ ሲሚ ህይወት ሰብ ክትሕልፍ ኮላ ናብቲ ቦታ ይመጽእ እሞ እንተኾነ ግን ሕጂ እውን ወላ ሓንቲ ከምዛ ዘይረኣየ ቀስ ኢሉ ንገዝኡ ይምለስ። ብኡ ንብኡ ናብ ገዝኡ ምስ ተመልሰ ግን ኣፍቃሪቱ ሶፊ ገለ መፍትሒ ክተምጽእ ትኽእል እያ ብምባል ቀልጢፋ ንገዝኡ ንኽትመጽእ ይሕብራ እሞ ንሱ ዘይፈለጠ ኸኣ እቲ መዕገርገሪ ወዲ ገዛውቲ ቆልዓ ካብ ታሕቲ ብሞባይሉ ገይሩ ንኣካሽ ቪድዮ ክመልኦ ይጸንሕ። ቅድሚ ሶፊ ናብቲ ገዛ ምምጻእ ግን ሲሚ ናብ ኣካሽ ትመጽእ እሞ ኣንተ ወይ ተረቢሽካ ስለ ዝኸድካ ድሃይካ ክገብር እየ መጺአ ብምባል ንኣካሽ እንታይ ከም ዘጋጠሞ ትሓቶ እሞ ኣካሽ ግን ወላ ሓንቲ ኮንኩን እንዳበለ ኣብ ገዝኡ ከስተኣናግዳ ይጅምር። ሲሚ ድማ ካብቲ ናይ ፓራማድ ቀብሪ ዝነበረ ኬክ ተማሊእልካ ኣለኹ ብምባል ሓንቲ ኬክ ንኽበልዓ ትህቦ እሞ ብድሕሪ እዚ ኣካሽ ሻሂ ኣፍሊሑ ናብ ሲሚ ምስ መጸ ሓደ ናይ ጎስቲ ዝመስል ማስኬራ ገይራ ትጸንሖ። ኣካሽ ነዛ ፈተና ዋላ እኳ ሓሊፍዋ እንተነበረ ጽንሕ ኢላ ግን ሲሚ ሽጉጥ ኣውፂኣ ናብ ኣካሽ እንዳዓቀነት ክተፈራርሖ ምስ ጀመረት ኣካሽ ብኡ ንብኡ ኢዱ ሂቡ ንሲሚ ክልምና ይጅምር። ቀፂሉ ድማ ንፉዕ ተፃዋታይ ፒያኖ ስለ ዝኾነ ድማ ኣብ ቀረባ ግዜ ናብ ለንደን ከይዱ ህይወቱ ከም ዝቕይርን እዚ ዝረኣዮ ነገር ድማ ከም ምስጢር ሒዝዎ ንወላ ሓደ ሰብ ከም ዘይነግር ይሕብራ። ከምዚ ኢሉ እንዳተዛረበ ከሎ ግን ኣብ መንጎ ኣካሽ ርእሱ ጸሮሮ ኢልዎ ናብ መሬት ይወድቕ እሞ በዚ ድማ ሲሚ ኣብታ ንኣካሽ ዝሃበቶ ኬክ ገለ ስሚ ከም ዘእተወትላ ንርዳእ። ድሕሪ ቁሩብ ሰዓታት ድማ ሶፊ ናብ ኣካሽ ትመጽእ እሞ ቅድሚ ናብ ናይ ኣካሽ ገዛ ምእታዋ ግን እቲ መዕገርገሪ ቆልዓ ነቲ ዓንተ ወይ ዝቐድሖ ቪድዮ ንሶፊ የርእያ እሞ ኣብቲ ቪድዮ ድማ ኣካሽ ዓይነ ስውር ከም ዘይኮነ ምስ ረኣየት ብኡ ንብኡ ሶፊ ሓሪቓ ብቕልጡፍ ናይ ኣካሽ ማዕጾ ትኳሕኩሕ። እንተኾነ ግን ኣብ ክንዲ ኣካሽ ሲሚ ሽጓማኒ ዝመስል ክዳን ገይራ ማዕጾ ትኸፍታ እሞ ኣፍቃሪያ ሓስዩ ዓይነ ስውር ከም ዝነበረን ከምኡ እውን ምስ ካልእ ጓል ክብዕለክ ዝረኸበቶ ሶፊ ሓሪቓ ንኣካሽ ብምጽራፍ ካብቲ ገዛ ክትወጽእ ከላ ንሪኣ። ድሕሪ ውሱናት ሰዓታት ኣካሽ ካብቲ ደቂስዎ ዝነበረ ዓሚቕ ድቃስ ምስ ተበራበረ ሙሉእ ብሙሉእ ዓይኑ ዓዊሩ ናብ ክርእየሉ ዘይክእል ደረጃ ይቕየር። ሲሚ ብቲ ዝብላዕ ገለ መርዚ እትያ እዚ ከም ዝፈደየቶ ዝተረድኦ ኣካሽ ድማ ንሲሚ ብኢዱ ከኣትዋ ወላ እንተፈተነ እንተኾነ ግን ክርኢ ስለ ዘይክእል ብኡ ንብኡ ሲሚ ካብ ሕጂ ንድሓር ናይ ብሓቂ ዕዉር ስለ ዝኾንካ ዝበልካ እንተበልካ ዝኣምነካ ሰብ የለን ብምባል ገዲፋቶ ትኸይድ። ብድሕሪ እዚ ኣካሽ ናብ ሶፊ ደው ኢሉ ክረኽባ ወላ እንተፈተነ እንተኾነ ግን ሶፊ ብሎክ ጌራቶ ስለ ዝነበረት ንዓ እውን ክረኽባ ሽግር ይኾኖ። ናብ ሜኖሃሪን ሲምን ምስ ከድና ድማ ሲሚ ንኣካሽ ኣብ ክንዲ ትቆትሎ ዓይኑ ዕዊራ ጥራይ ብምግዳፋ ምስ ሜኖሃር ከጨቃጭቃ ከሎ ንርእዮ። ሽዑ ሲሚ ንሜኖሃር ተደሊኻ ንስኻ ቅተሎ፣ ኣነ ግን ካብዚ ንላዕሊ ህይወት ሰብ ክሓልፍ ኣይደለን እየ ብምባል ንኣካሽ ክትቆትሎ ከም ዘይትኽእል ትነግሮ እሞ ሲሚ ክትገብሮ ከም ዘይትኽእል ዝተረድኦ ሜኖሃር ድማ ምሸት ከይዱ ብሕቡእ ባዕሉ ንኣካሽ ክቆትሎ ይፍትን። ኣምላኽ ኣለኻ ክብሎ ግን ኣካሽ ነዚ ብርቱዕ ሰብኣይ ሃሪሙ ካብቲ ቦታ ብሃሰሰ ለባም ከይሃድም እሞ እንተኾነ ግን ኣብዚ ሰዓት እዚ ናይ ብሓቂ ዓይነ ስውር ስለ ዝኾነ ሙሉእ ብሙሉእ ካብቲ ከባቢ ንምምላጥ ኣዝዩ ይሽገር። ንጽባሒቱ ንግሆ ኣካሽ ነብሱ ኣብ ሓደ ሕክምና ናይ ዶክተር ስዋኒ ይረኽባ። ናብቲ ቦታ ዘምጽዎ ድማ እቲ ሙኒር ዝተባህለ ዋና ባጃጅን ከምኡ እውን እታ ሳኩ ዝተባህለት ሸቃጢት ሎተርን ኮይኖም ዝጸንሑ። ንኣካሽ ድማ ትማሊ ብሓደ ጎደና ተደርቢዩ ከም ዝረኸብዎን ሓገዝ ንኽረክብ ኢሎም ድማ ናብዚ ሆስፒታል ሒዞሞ ከም ዝመጹ ድማ ይነግርዎ። ብድሕሪ እዚ ንኣካሽ ሙሉእ ኣካላቱ ምርመራ ይገብርሉ እሞ ኣካሽ ድማ መጀመርታ ዓይኑ ተመርሚሩ ብድሕሪኡ ቀልጢፉ ካብዚ ዓዲ ክወጽእ ከም ዘለዎ ይነግሮም። እንተኾነ ግን ሰዓታት ሓሊፉ እዞም ሰባት ናይ ዓይኒ መርመራ ይኹን ወይ ናብ ናይ ዓይኒ ሓኪም ከም ዘየመሓላለፍዎ ንርኢ እሞ ኣብ ደገ ድማ ዶክተር ስዋን ንኽልቲኦም ጸዊዑ ኣካሽ ዝኾነ ሰብ ይኹን መቕረብ የብሉን። ስለዚ ድማ ናቱ ከም ኩሊት ዝኣመሰሉ ዝተፈላለዩ ናውቲ ኣካላት ኣውፂና ኣብ ጸሊም ዕዳጋ እንተሸጥናዮ ማዕረ ክንደይ ገንዘብ ክንረክብ ከም ንኽእል ሕሰብዎ ብምባል ዶክተር ስዋን ነዞም ሰባት ብገንዘብ ጠቢሩ ንኣካሽ ኦብ መጥባሕቲ ንኽገብርሉ ናብቲ ICU ማለት ቦታ መጥባሕቲ ከም ዝኣቱ ይገብርዎ። ኣካሽ ድማ እዞም ሰባት ገለ ሕማቕ ነገር ሓሲቦም ከም ዘሎ ተረዲእዎ ፈንጠርጠር ወላ ክብል እንተጀመረ ብኡ ንብኡ መደንዘዚ ወጊኦም ግን ሓይሉ ከም ዝዳኸም ገብርዎ። ሽዑ ኣካሽ ሙሉእ ብሙሉእ ቅድሚ ምድንዛዙ ግን ንሳኩ ኣብ የማናይ ኢዳ ዘሎ ውቃጦ እንታይ ከም ዝመስል ይሕብራ እሞ በዚ ድማ ሰለስቲኦም ሰንቢዶም ኣካሽ ቅድሚ ሕጂ ዓይነ ስውር ከም ዘይነበረ የረጋግጹ። እዚ ድማ ናይ ኣምላኽ መጠንቀቕታ ክኸውን እዩ ዝኽእል ብምባል ብኡ ንብኡ ነቲ ብልዕሊ ኣካሽ ሓሲቦሞ ዝነበሩ እኩይ ሓሳብ ኣቋሪጾም ንኣካሽ የባራብርዎ እሞ ኣካሽ ምስ ተስእኻ እንታይ ጌርኩም እንዳበለ ኣብ መጀመርታ ካብዞም ሰባት ኣዝዩ ፈሪሑ ወላ እንኳ እንተነበረ ድሓር ግን ኣረጋጊኦም ናይ ብሓቂ ዓይነ ስውር ዲኻ እንዳበሉ ክሓትዎ ይጅመሩ። ኣካሽ ድማ ኣነ ዓይነ ስውር እየ፣ ንዓይ ቀቲልኩም ካብ ትረኽብዎ ንላዕሊ ገንዘብ ግን ካልእ ዘርብሕ ሓደ ምስጢር ኣሎ። ነዚ ምስጢር እንድሕር ነጊረኩም ሚልዮናት ክትረኽቡ ትኽእሉ ኢኹም ይብሎም። ንሶም ድማ ናይ ምንታይ ምስጢር ኢሎም ምስ ሓተትዎ ኣካሽ ብዛዕባ ናይ ሲሚን ናይ መኖሃርን ሕቡእ ርክብን ከምኡ እውን ከመይ ገይሮም ንባራማድ ከም ዝቐተልዎን ኩሉ ይነግሮም እሞ ምስኡ ከዓ ወሲኹ እዞም ሰባት ኣዝዩ ብዙሕ ሚልዮናት ገንዘብ ኣለዎም። ምስጢሮም ኣደባባይ ካብ ዝወፅእ ድማ ብገንዘብ ምስጢሮም ክቐብሩ ስለ ዝቐሎም ብዘይ ዝኾነ ይኹን ጸገም ክህቡኹም ክኽእሉ እዮም ብምባል ኣካሽ እውን ኣይሓመቐን ነዞም ሰባት ጠቢሩ ኣብ ሓሳቡ ከም ዝርዕሙ ይገብሮም። ብድሕሪ እዚ ሲሚ ናብ ገዛኣ ምስ ተመልሰት ኣካሽ ኣብ ውሽጢ ገዛ ምስ ጓል ፓራማርት ዝኾነት ዳኒ ፒያኖ ክትጻወት ይጸንሓ እሞ በዚ ድማ ተገሪማ ብምምጻእ ናይ ኣካሽ ወላ እኳ ኣዝያ እንተተገረመት ዝኾነ ነገር ሓሲቡ ከም ዘሎ ስለ ዝተረድኣ ግን ብኡ ንብኡ ንሜኖሃር ደዊላ ኣካሽ ሒዛትሉ ከም ትመጽእ ዘላ ትነግሮ እሞ ብመኪናኣ ጌራ ድማ ንኣካሽ ናብ ሜኖሃር ክትወስዶ መንገዲ ትጅምር። ኣብ መንገዶም ወላ እኳ ኣካሽ ንሲሚ 10,000 ሩቢ እንድሕር ሂብክኒ ዓይነይ ሓኪመ ብኡ ንብኡ ካብዚ ዓዲ ክወፅእ እየ፣ ምስጢርካ ኸኣ ንወላ ሓደ ሰብ ኣይነግረልክን ይብላ እሞ ሲሚ ግን ኣይኮነን 10,000 ሓንቲ ሳንቲም ኣይጭነወካን እዩ ትብሎ። በዚ ድማ ኣካሽ ናብታ ሓሲብዎ ዝነበረ ካልኣይ ዕላምኡ ብምኻድ ኣብ መንገዲ ናይ ማሩን ባጃጅ ብምጽናሕ ምሕላፍ ትኸልኦም እሞ ብኡ ንብኡ ኸኣ ንሱ ንሲሚ ከደንዝዛ ከሎ ንሪኦ። ብድሕሪ እዚ እምበኣር ንሲሚ ካብቲ ቦታ ሒዞማ ኸይዶም ንሜኖሃር ህይወት ናይ ሲሚ ከድሕን እንተኾይኑ ሚልዮናት ክማላእ ኣለዎ እንዳበሉ ክላገጹ ከለዉ ንሪኦም። ከምቲ ዝበልዎ ድማ ናብ ሜኖሃር ይድውሉ እሞ እንተኾነ ግን ኣብ ክንዲ ሜኖሃር ሰበይቱ ንሜኖሃር እታ ቴሌፎን ተቐቢላ ክትዛረቦም ትጅምር። ሽዑ በዓል ኣካሽ ድማ ኩሉ ናይ ሜኖሃርን ናይ ሲሚን ርክብ ብምንጋር ናይ ሰብኣይኪ ምስጢር ኣብ ኣደባባይ ክወፅእ ዘይትደሊ እንተኾይንኪ ሕጂ ቀልጢፍኪ 2 ሚልዮን ሩቢ ናብ ኣካውንትና ኣእትውዮ ብምባል ከፈራርሕዋ ይጅምሩ እሞ ስምዒታታ ክትቆጻጸር ዘይከኣለት ሰይቲ ሜኖሃር ድማ ብኡ ንብኡ ሓሪቓ ንሜኖሃር ብሽጉጥ እንዳፈራርሐት ሓቂ ንገረኒ ትብሎ። ኣብ መንጎ ግን ሜኖሃር ቴሌፎን ካብ ፖሊስ ይድወለሉ እሞ እቲ ደወል ከኣ መኪና ናይ ሲሚ ኣብ ሓደ ቢንቶ ከም ዝተረኽበትን ጫማኣን ቴሌፎናን ኣብታ መኪና ብምንባሩ ሲሚ ምናልባት ነብሰ ቅትለት ፈጺማ ከይትኸውን ዝብል ካብ ፖሊስ ዝተደወለ ደወል ምዃኑ የርእያ እሞ ብኡ ንብኡ ንሰበይቱ ኣረጋጊኡ ኸኣ ክልቲኦም ነዚ ጉዳይ ብኸመይ ይፈትሕዎ ክሓስቡ ከለዉ ንርኢ። ኣብታ ሓደ ድማ ሲሚ ብዛዕባ ዝገበረቶ ነገር ፈጺማ ክትኣምነሎም ስለ ዘይከኣለት ዶክተር ስዋን ንዓኣ ንምፍርራሕ ኢሉ ደማ የውፅኦ እሞ በዚ ደምኪ መርመራ ጌርና እዚ ወሲደዮ ዘለኹም ደምኪ ናይ ጥዕናኺ መርመራ ንምግባር እዩ። በዚ ድማ ኮላሊትክን ካልእ ናውቲ ኣካላትክን ኣውፂና ክንሸጦ ኢና ብምባል ንሲሚ ብዛዕባ ዝገበረቶ ኩሉ ክትነግሮም ከም ዘለዋ ከፈራርሓ ይጅምር። ሜኖሃር እውን ዝተኣዘዞ ገንዘብ ሒዙ ናብቲ ዝበልዎ ቦታ ይመጽእ እሞ ሜኖሃር ከም ዝመጸ ምስ ረኣዩ ብኡ ንብኡ በዓል ሰኩን ሙኒርን ንኣካሽ ጠሊሞሞ ኣብ ሓንቲ ዊልቸር ብምእሳር ሙሉእ ብሙሉእ እቲ ገንዘብ ንበይኖም ንኽወስድዎ ይሓስቡ። ቅድሚ ሰዓታት ምስኦም ኮይኑ ዘጨንቓ ዝነበረ ኣካሽ ሕጂ ብጥቓኣ ተኣሲሩ ብምህላዉ ወላ ሓንቲ ክትገብር ዘይትኽእል ድኹም ሰብ ኢኻ እንዳበለት ሲሚ እንዳተላገጸት ክስሕቆ ትጅምር እሞ ኣካሽ ግን ኣብዚ ሰዓት እዚ ንዓይ ዘይኮንኪ ንህይወትኪ ክስሕቅላ ዝግባኣኪ፣ ምኽንያቱ ሜኖሃር ወላ እኮ ንዓኺ ብህይወት እንተውጻእኪ ምስጢሩ ንዘለኣለም ተቐቢሩ ክነብር ዝኽእል ግን ንዓኺ ካብዛ ገጽ ምድሪ ካብ ዝስውረኪ ጥራይ እዩ። ስለዚ ክስሕቂ ተኾንኪ ብህይወት ክስሓቕ ብምባል ተመሊሱ ኣካሽ ንሲሚ ይፍክረላ። ብድሕሪ እዚ ዶክተር ሶሃ ናይ ሲሚ ውፅኢት ናይ ሕክምና ይመጾ እሞ ዓይነት ደማ ምስ ረኣየ ድማ ብኡ ንብኡ ገጹ ተቐይሩ ንሲሚ ንኽረኽባ ክኸይድ ከሎ ንሪኦ። ኣብታ ሓደ ድማ በዓል ሙሪል ነቲ ሞናሃር ዘምጽኦ ገንዘብ እንዳተረከቦ ከሎ ሞናሃር ብድሕሪት ጸኒሑ ንሙኒር ይድኩተሉ። ድምፂ ተኹሲ ዝሰምዐት ሳኩ ድማ ብኡ ንብኡ ፈሪሓ ብፍርሒ ትገብሮ ጠፊእዋ ንመኖሃር ንግዚኡ ኣብ ሊፍት ጠጠው ከም ዝብል ትገብሮ። ሽዑ ንሙኒር ሒዛቶ ናብ ሕክምና ዋላ እንተኸደት እንተኾነ ግን ህይወቱ ድሮ ሓሊፉ ትጸንሕ። ካብኡ ዝኸፍአ ኸኣ እቲ ሞናሃር ዘምጻሎም ገንዘብ ፌክ ኮይኑ ይጸንሕ እሞ ሶጋ ክትዓብድ ኮላ ንሪኣ። ኣብታ ሓደ ድማ ሲሚ ዝገበረት ጌራ ነቲ ተኣሲራትሉ ዝነበረት ገመድ ትፈትሖ እሞ ብኡ ንብኡ ንኣካሽ ክትቅጥቅጦ ትጅምር። ሳላ ዶክተር ሶሃ ዝጸንሐ ድማ ንኣካሽ ኣገላጊሉ ንሲሚ ሃለዋታ ከም ተጥፍእ ገይሮም ኣብ መኪና ናይቲ ዶክተር ይጽዕንዋ። ብድሕሪ እዚ ዶክተር ሶሃ ንኣካሽ ሒዝዎ ጉዕዞ ናብ ሙምባይ ይጅምሩ። ኣብ መንገዶም ድማ ፈጣሪ ኣብ ቅድሜና ሓደ ዓቢ ዕድል ኣቐሚጥላ ኣሎ። ንሱ ኸኣ ናይ ሲሚ ደም ምስ መርመርክዎ ቢ ኔጌቲቭ ምዃኑ ዘይኮነ ጥራይ ግን ሓደ ኣብዚ ከባቢና ዘሎ ኣዝዩ ሃብታም በዓል ጸጋ ጓሉ ናይ ኩሊት ጸገም ጌራ ኣላ። እቲ ኩሊት ዝህባ ሰብ ድማ ልክዕ ከም ናታ ቢ ኔጌቲቭ ደሙ ክኸውን ኣለዎ። ስለዚ እዚ ሃብታም ቢ ኔጌቲቭ ዘለዎ ኩሊት እንድሕር ቀሪብናሉ 50 ሚልዮን ሩቢ ክበና እዩ። ፍርቂ ናይቲ ገንዘብ ድማ ንዓኻ ክበካ እየ። ተደሊኻ ዓይንኻ ትዕሪ፣ ተደሊኻ ድማ ብኡ ጌርካ ህይወትካ ትቕይር ብምባል ንሲሚ ክቐትልዋ ከም ዘለዎም ይነግሮ እሞ ህይወት ሰብ ከሕልፍ ዘይወሓጠሉ ኣካሽ ግን ወላ ኣብ ልዕሊ እታ ንህይወቱ ዘባላሸወት ሲሚ ክጭክን ኣይከኣለን። እንተኾነ ግን ዶክተር ሳሃ ንሲሚ ዝኸውን መደንዘዚ ንኣካሽ ከቐብሎ ከሎ ንሪኦ እሞ ብድሕሪ እዚ ትርኢትና ናብ ድሕሪ 2 ዓመት ተቐይሩ ናብ ኤሮጳ ይወስደና። ኣብኡ ድማ ነታ ቫኬሽን ዘላ ሶፊ ንሪኣ። ሶፊ ብሰዓት እዚ ኩሉ ምስ ኣካሽ ዝነበራ ሕሉፍ ረሲዓ ሓድሽ ህይወት ጀሚራ ከም ዘላ ንሪኣ እሞ እንተኾነ ግን ናታን ናይ ኣካሽን ታሪኽ መወዳእታ ምዕራፍ ዘይብሉ እዩ ዝመስል። እቲ ምንታይሲ ኣብ መንገዳ ኣካሽ ፒያኖ ዝፃወተሉ ፖስተር ትርኢ እሞ ናብቲ ውሽጢ ምስ ኣተወት ድማ ኣካሽ ከም ቀደሙ ብተመስጦ ፒያኖ ክፃወት ከሎ ትሪኦ። ብድሕሪ እዚ ክልቲኦም ኣብ ሓደ ቦታ ኮፍ ኢሎም ክዕልሉ ምስ ጀመሩ ኣካሽ ብድሕሪኣ እንታይ ከም ዘጋጠሞ ክነግራ ይጅምር እሞ ብኡ ንብኡ ድማ ትርኢትና ተቐይሩ ናብቲ ዶክተር ስዋ ንሲሚ መደንዘዚ ክወግኣ ኢሉ ናብ ዳሕረዋይ መፅዓኒ ናይ መኪንኡ ክኸይድ ከሎ ይመልሰና። እንተኾነ ግን ሲሚ ቀዲማቶ ብምጽናሕ ንዶክተር ስዋ ብገለ በሊሕ ነገር ወጊኣ ትቆትሎ እሞ ብኡ ንብኡ ናብ መኪና ደይባ ድማ ንኣካሽ ካብታ መኪና ንክወፅእ ትነግሮ። ኣካሽ ካብታ መኪና ምስ ወረደ እምበኣር ሲሚ ተጠውያ መፅያ ልክዕ ከም ብሓደጋ ዝሞተ ንኸተምስል ብፍጥነት ናብኡ ገዛ ክትዝውር ትጅምር። ሃንደበት ግን ኣብቲ ቦታ ተኹሲ ይስማዕ እሞ እቲ ተኹሲ እምበኣር ናይቲ ኣብ መጀመርታ ፊልምና ዝረኣናዮ ሓደ ሓረስታይ ኣብ ግራቱ ማንቲላ ኣትያቶ ንዓ ክጎያ ኢሉ ዝተኮሰ ተኹሲ ነይሩ። እታ ካብታ ሓረስታይ ተሃድም ዝነበረት ማንቲላ እምበኣር ሃንደበት ኣብታ ሲሚ ዝነበረታ መኪና ቤትሮ ተዓልብ እሞ ሲሚ ብስምባደ ትገብሮ ጠፊእዋ ነታ መኪና ንጎኒ ብምጥዋይ ተገልቢጣ ባዕላ ህይወታ ከም ትሓልፍ ትገብራ። ብድሕሪ እዚ ኣካሽ ካብቲ ቦታ ብኣውቶቡስ ተሰቒሉ ናብ ሙምባይ ከም ዝመፅን ድሕሪ ቁሩብ ግዜ ድማ ካብ ሙምባይ ብሓገዝ ናይቲ ዓርኩ ኣብ ለንደን ናይ ስራሕ ዕድል ረኺቡ ኣብ ለንደን ይሰርሕ ከም ዘሎን ህይወቱ ድማ ሙሉእ ብሙሉእ ዓይነ ስውር ኮይኑ ይቕጽል ከም ዘሎን ይነግራ እሞ ንሶፊ ድማ ቀጺሉ ብዘዳልዎ ናይ ፒያኖ ፀወታ ይዕድማ እሞ ሶፊ ግን ጽባሕ ንዓዳ ከም ትምለስ ትነግሮ። ብድሕሪ እዚ እምበኣር ክልቲኦም ኣይንጠፋፋእ ተባሂሎም መፋነው እሞ ኣብ መወዳእታ ናይ ፊልምና ግን ኣካሽ ንሓንቲ ብቅድሚኡ ዝነበረት ናይ ፔፕሲ ቆራዕራዕ ፈሊጡ ክሃርማ ከሎ ንሪኦ እሞ ሕጂ ኸ ንምዃኑ ዓይነ ስውር ድዩ ዘሎ ኣብ ምልክት ሕቶ ገዲፍና ፊልምና ኣንድሃድሁን ኣብዚ ትውድእ። እምበኣር ከስ ተኸታተልቲ ዊናይ ትግርኛ ፊልም ህንዲ ትፈትውዎ እንድሕር ኣለኹም ኣብ ቀጻሊ ሒዘልኩም ክመጽእ እትደልዩ ፊልም ህንዲ ኣብ ኮመንት ጸሓፉለይ። ላይክ፣ ሼር፣ ሳብስክራይብ ምግባሩ ናይ ንረስዕ እንዳበልኩ ንጽባሕ ብኻልእ ፊልም ክሳዕ ንራኸብ። ሰሰናዩ።